ኣድሕና። ሓባይብና፣ ተመሊስና ኣለና ምስ ፍረ ሰውራ። ፍረ ዘለዎ ዕላል ተዕልለና ስለ ዘላ ኣነ ብጣዕሚ እየ ተሓጒሰ ካብ መጠን ንላዕሊ። ንባዕለይ ኣነሲ ኣብ ትምህርቲ ዓለም ኣለኹ ኢለ እየ ብዘይቀልዓለም ሓፍተይ ስለ ዝኾንኩ ዘይኮነ። ውይ፣ ኣይተኽብደለይ። ኣዝየ ኣድኒቐኪ፣ ምኽንያቱ ናይ ኩላትክን ደቂ ኣንስትዮ ሕጂ ሽመን ክገልጸን ኣይክእልን፣ ግን ኩላትክን ከምዚ ዓይነት ተመክሮን ዋጋን ኣብ ዓድና እቲ ቁሩብ ዘሕዝነኒ ንዓይ እንታይ ተልክኒ፣ ንሕና ገለጽቲ ይኮንና ነገርቲ ይኮንና ማሲ እቲ ንሰብ ከምህር ዝኽእል እዩ። በዚ ኮይኑ በቲ ስክፍታ እንዳሓወስኩሉ እምበር ብዙሕ ከማን ክትነግርኒ ትኽእል ኢኺ። ናብ ምንታይ ክኣቱ ኢለ ሃመር ዩቲዩብ ዝመፀሉ ግዜ ሽዑ ከምዚ ሕጂ ይኮነን ዩቲዩብ ኖርማል ኢኻ ደርፊ ዝኣቱ ቲቪ ኤረ ዕድለይን ዝሃመርን ርኢናዮ እቲ ፊልምታት ከምቲ ዘዕለልናሉ እዩ። ድሕሪኡ ግን ፍረ ሰውራ ኣነ በጋጣሚ ኣብ ዱበይ ዝብል ዕላል ሰሚዐ ማለት እዩ። ዱበይ መፂኺ እስከ ንዕልል። ድሕሪ እዚ ኩሉ ድሕሪ 2009 10 ኣንፈትኪ ናበይ ክቢልኪ ፍረ ሓፍተይ? በቃ 2009 ካብ ዓዲ ወፅየ ማለት እዩ። ልክዕ ኣለኻ፣ ኣብ ዱባይ እየ ዝነብር ነይረ። ኣብ ዱባይ ክንደይ ስጋብ 2014 እንዳኣተኹ እንዳወፀኹ ናብ ኣፍሪቃ መንጎ እንዳገሽኩ ገለመለ። ግን ብዝኾነ ስጋብ 2014 ነቢረ ኣብ ዱባይ። ሕጂ ከዓ ኣብ ኣሜሪካ ኣለኹ። ኣብ ኣሜሪካ ኣለኺ እያ። ኣብ ዱበይ ከለኺ ቁሩብ ምንቅስቃሳት ናይቲ ስነ ጥበብ ነይርኪ እዩ ኣብ ጁባ ወይ ከዓ ኡጋንዳ። እስከ እሱታት ዕልል፣ እቲ ናይ ስነ ጥበብ ህይወትኪ እስከ በይኑ እቲ ስነ ጥበባዊ ዝኩሉ ፃዕርን ዝኩሉ ሕልምን ዝኸፈልክሉ ዋጋ ንዱባይ ሒዝክዮ ምስ መፃኽስ ከመይ ኣቐፂልክዮ እሱ? ኣይ፣ ከምቲ ዝድለ ኣይኮነን። ምክንያቱ እቲ ፍቕሪ ስጋብ ሕጂ ቦትኡ ኣሎ ናይቲ ሞያ ምሳኻ ምሳይ ንዓይ ማለት እዩ ምሳይ ዝተወለደ ነገር ስለ ዝኾነ ናብ ዋላ ሓደ ኣይከይድን እዩ። ግን እቲ ግዜን ኩነታትን ኣይሓገዘንን ንዓይ። እታ ሞያስ ዳርጋ ኣብ ዓዲ እየ ገዲፈያ ወፂአ ክብለካ ክእል። ክሰርሕ ትኽእል ኢኻ ኣብ ዝተፈላለዩ ኣጋጣሚታት ኣይሰራሕኩን ኣይብለካን እየ፣ ሰሪሐ ኣለኹ። ግን ንዓይ ከምቲ ዝደልዮ ኣይሰራሕኩን። ከምቲ ክሰርሖ ዝደሊ፣ ከምቲ ኣነ ዝሓልሞ ኣይኮንኩን ሰሪሐ። ኩነታትን ዕድልን ከዓ ስለ ዘይፈቐደ እዩ ማለት እዩ። ኣነ ዘይደለኹ ገለ ኮይነ ዘይኮንኩስ ግን እቲ ኩነታት ኣይፈቐደን። ምክንያቱስ ኣብ ስደት ሲ ኩልና ንፈልጦ ኢና፣ ናብራ ክትነብር ኣለካ። ተረዲእካ? ብዙሕ ከም ኣስመራስ ኣይኮነን መቸም ዝኾነ ዓይነት ስደት። ስለዚ እቲ ኣይጠዓመንን ንክሰርሕ ንዓይ ብውልቀይ ከም ፍረ ሰውራ። ምርኢታት ገይረ ነይረ ኣብ ኡጋንዳን ኣብ ጁባን፣ ብጣዕሚ ብፍላይ ናይ ጁባ ዋላ ናይ ኡጋንዳ ናይ ኬንያ ቁርብ ከምቲ ዝድለይ ከደለይን ኣብ ጁባ ኡጋንዳ ብጣዕሚ ፅቡቅ ስራሕ ሰሪሕና ምስ ኣማኑኤል ኣውቄ። ባይ ዘ ወይ ንመጀመርያ ግዜ ከምዚ ዓጊበ ይፈልጥኒ ኣነ ብዝሰራሕክዎ ስራሕ፣ ብዝኾነ ዓይነት ስራሕ ንመጀመርያ ግዜ ቁሩብ ተይ ምሻሎ ዋው ንነብሰይስ ዋው ኢለ ምሻሎ ውይ ንዓይ ድዩ ሰብ ክርኢ መፅዩ ኣነ ድየ ከምዚ ገይረ ምሽ ክስታይ ትኸውን ብነብሰይ ቁሩብተይ ንእሽተይ ዕጋበት ተሰሚዓትኒ ሽዑ። ምክንያቱ ምስቲ ቁሩብ ዓመታት ካብ ሰብ ርሒቐስ መፅኤዮስ ብዙሕ ህዝቢ ብጣዕሚ ዘይተፀበኽዎ ሰብ መፅዩ ምሻሎ። ብፍላይ ኣብ ኡጋንዳን ኣብ ጁባን ብጣዕሚ በዛ ኣጋጣሚ ነቶም ናይ ሽዑ ሰባት ዘርኣዩኒ ፍቕሪ ከመስግኖም ይደሊ። ብጣዕሚ ፍቕሪ ኣርእዮምኒ፣ ብጣዕሚ ፅቡቕ ነይሩ። ብኩሉ ንመለክዒታቱ ፅቡቕ ስራሕ ሰሪሕና ምስ ኣማኑኤል ጊታሪስት ኣውቄ። ፅቡቕ ተመክሮ ነይሩ። ብድሕሪኡ ፀኒሐ ኣብ ጁባ ምስ ፍሒራ ሰሪሕና። እሱም ብጣዕሚ ፅቡቕ ነይሩ። ግድን ፍሒራ ዓቢ ደራፋይ ስለ ዝኾነ ፅቡቕ ክኸውን ግድን እዩ። ብዝኾነ ከምቲ ዝድለ ግን ኣይቀፀለን። ናይ ፊልም ነገር ፈፂሙ ይከውንን እዩ። ተረዲእካ? መሳርሕቲ ትደሊ ኢኻ፣ ዋላ ደርፊ መሳርሕቲ ትደሊ ኢኻ። ስለዚ ዳርጋ እንዳተወንዘፈ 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 ተወንዚፉ ተሪፉ። ያ። እስከ ሕራይ ኣነ እንታይ ዝርድአኒ ንዓይ፣ ገለ ነገር መተካእታስ ክትገብሩሉ ኢልኪ እየ ዝሓስብ ኣነ። ምክንያቱ ንስኺ ትድቅሲ ሰብ ኣይኮንክን። ስነ ጥበብ ከምዚ ዝበልክዮ ብዙሕ ኤነርጂ የድልዮ፣ ኣብ ምሳኻ ኣብ ጎንኻ ብዙሓት ሰባት ክህልዉ ኣለዎም። እሱ ከዓ ከምዚ ሕጂ ከዓ ቴክኖሎጂ እውን ከምዚ ሕጂ ኣይኮነን ኖ። ዩቲዩብ ድሕሪ እዩ መፂኡ። ድሕሪ እዚ ናብ ካልእ ዓውዲ ዲኺ ኣቢልኪ? ናበይ ኢኺ ከይድኪ? እስከ ንዕልል እቲ ዓውዲ እንታይ ኢኺ ናበይ ኢኺ ዓውድና? በቃ ኣነ ካብ ዓዲ ምስ ወፀኹ ዋላ እቲ ኩነታት ምስ ረኣኽዎ እቲ ናይ ስነ ጥበብ ፀቢብ እዩ ምሻሎ፣ ኣዝዩ ፀቢብ። ነቲ ሞያኻ ኣየዕብየካን እዩ ምሻሎ፣ ነቲ ናብራኻ እውን ኣይልውጠልካን እዩ። ምስ ረኣኽዎ ኩሉ ነገሩ እታ ፍቕሪ ቦታ እንድያ ዘላ ግን ክትነብር ኣለካ። ስለዚ ኣነ ብጣዕሚ ስራሕ ንግዲ ከዓ ፈቱ እየ። ስለዚ ኣብኣ ከለኹ ካብ ዱባይ ኣቑሑታት ናብ ንግዲ ሽፍት ገይረ ካብ ስነ ጥበብ ማለት እዩ። ምክንያቱ ክትነብር ኣለካ፣ ክትሰርሕ ኣለካ። ስለዚ ንጁባ ብፍላይ ብዙሕ ግዜ መላለስ ነይረ መጀመርያ ካብ ዱባይ ብዓቕመይ ዝተፈላለየ ነገራት ሒዘ ማለት እዩ። ካብኡ ከዓ ፀኒሐ ኣብ ዱባይ ከዓ ናይ ባዕለይ ትካል ንእሽተይ ገይረ ማለት እዩ። ናይ እንዳ ክዳውንቲ ናይ ብጅምላን ብሪቴይልን እንዳ ክዳውንቲ ገይረ ኣብኣ ከዓ ኣብ ዱባይ ስጋዕ ዝነበርኩሉ ግዜ ኣብኣ ሰርሕ ነይረ። ናይ በቃ ናብ ንግዲ ዓለም እየ ሽፍት ገይረ። ከመይ እታ ኣነ ገሪምኒ እንድዩ እቲ ንግዲ ፅቡቅ እዩ ከም ዝበልክዮ፣ ግን ናይ ጥበብ ፍቕሪ ኣዝዩ ከምዚ ሕድግ ተብሎ ገለ ዓይነት ኣይኮነን። ከመይ ገይራ እንድሕር ተገዲድካ እንታይ ትገብር ክብለካ፣ ተገዲድካ ሰብ ገዲድኒ ገለ ዘይኮነ ኩነታት እንድሕር ገዲድካ። ኩነታት ሒዙኒ ካብ ወዲ ሰብ ዝሕዝ። ኩነታት ሒዙኒ ካብ ወዲ ሰብ ዝሕዝ፣ ካብ ወዲ ሰብ ዝሕዝ። ሕጂ ኣነ እንታይ ትብል ናይ ብሓቂ እንታይ ትብል ምስላ ኣላ ብጣዕሚ ዝፈትዋ መሲልካ፣ ኣብ ሮማስ ንሮማውያን ምሰል። ተረዲኻኒ? ሕጂ ኣነስ ደራፊት እየ፣ ኣብ ዓደይ ነይረ ተዋሳኢት እየ ኢለ ኣብ ካልእ ዓዲ መፅየ ክሳይ ክኸውን ኣይክእልን እዩ። ምሻሎ ምስቲ ዓዲ ዝኸይድ ነገር ክሰርሕ ኣለኒ። ንኣብነት ሕጂ ኣብ ኣሜሪካ ኣለኹ። ኣነ ኣብ ኤርትራ ፊልም ስለ ዝሰርሕ ዝነበርኩ ኢለ ሕጂስ እንኳን ደሓን ከማን ብዙሓት ስነ ጥበባውያን ኣለዉ፣ ብዙሕ ነገራት ከምዚ ዩቱብ ገለገለ ኣሎ። ሽዑ ኣይነበረን ከምኡ፣ ተረዲኻኒ? መሳርሕቲ የብልካን። ኣነ ኣብ ዱባይ ዝረኣኽዎ ሙዚቀኛታት ኣምሓሩ ጥራይ እዮም። ኣምሓርኛ ሽዑ ከዓ እዝነይ ዋላ ቆሪፅካዮ እየ ዘይሰምዕ። ኖንዶ ምስኦም ክሰርሕ ሲ ዋላ ሓንቲ እንታይ ሽሙ እውን ኣይነበረንን። ካልኣይ ኣብ ናይት ክለብ እዩ፣ ተረዲኻኒ? ኣብቲ ናይት ክለብ ኢኻ ትሰርሕ። ነቲ ብዙሕ ኣዕጋቢ ንዓይ ከም ሰብ ኣይነበረን እቲ ናይ ስነ ጥበብ ናይ ምቕፃል ኣብቲ ዓዲ። ስለዚ ስነ ጥበባዊ ቴሊ ከምዚ ኣብኡ ክነቅፅ ከዓ ኣይደለኹን። ክነብር ኣለኒ፣ ክሰርሕ ኣለኒ። ንግዲ እውን ኣይፀልእን እየ ከም ዝበልካ። ከም ካልእ ስነ ጥበባዊ እንተዘይከውን ሲ ንሳ ምኾንኩ። ነጋዲት ምኾንኩ። ነጋዲት ምኾንኩ። እስከ ኣነ እታ ዝፈትዋ ዝምክሓላ ዘድንቓ ፍረ ሰውራ እውን ቀዳመይቲ ከም ትኾን ኣብቲ ንግዲ እየ ዝኣምን። ምስ ንግዲ ኸ ከመይ ተራኺብኩም? ከመይ እንጊድኪ፣ ከመይ እንጊድኪ ወስኽስካ? ንግዲ ይፈቱ እየ። ብውሽጥኻ ምሻሎ ከምዚ ድጉል ነገር ስቒልካ ግን ጌርካዮ ኣይትፈልጥን። ዋላ ኣብ ኤርትራ ከለኹ ገለ ነገር ክገብር ይደሊ ነይረ፣ ሓቂ ዘረባ። በቲ ጎኒ ናይቲ ስነ ጥበብ ሲ ገለ ነገር ክገብር እንዳደለኹ ከለኹ ግን ብጣዕሚ ቢዚ እየ ነይረ። በትን በትን የብዝሖ ስለ ዝነበርኩ ስራሕ ክገብር ኣይከኣልኩን እምበር ገለ ነገር ኩሉ ግዜ ዝፈትዎ ማለት ፈቱ እየ። ከምዚ ናይ ባዕልኻ ሬስቶራንት፣ ናይ ባዕልኻ ገለ እንዳ መሻጣይ፣ ከምዚ እንዳ ክዳውንቲ ገለ ብዙሓት ሊስታ ነይሮምኒ ክገብሮም ዝደሊ። ኤኒወይ እታ እንዳ ክዳውንቲ ቢልያ፣ እታ እንዳ ክዳውንቲ ገይረያ ፅቡቅ ተመክሮ ነይሩ። እዚ ዝብለካ ንጁባ እውን እዛ ብዓቕመይ ዝወስዶ ዝነበርኩ ዝተፈላለዩ ዓይነት ነገራት ፈታቲነ። ፅቡቅ ተመክሮ እዩ። ናይ ንግዲ ነገር ትኸስብ ትኸስር ዘሎ እዩ። ኣብዚ ሰዓት እዚ ሕጂ ከዓ ሓድሽ ነገር ጀሚረ ኣለኹ። ከምቲ ኣብዚ ቅሩብ ግዜ ዝረኣኹሞ ፅቡቅ። ናብኡ እየ ዘለኹ ሕጂ። ኣብ ዱበይ ክንውድእ ስለ ዝደለኹ እየ። ኣብ ዱበይ ብከምኡ መልክዕ ንኣስታት 4 ዓመት ፀኒሕኺ፣ ከምቲ ዝበልክዮ ትኸስብን ትኸስርን፣ ንነብስኺ እውን ከም ደይተውድቕያ ስለ ዝፈልጥ፣ ከም ተዕውትያ ስለ ንኣሜሪካ መፂኺ፣ ኣብ ኣሜሪካ ነዊሕ ጠፊእኺ ካብ ኩሉ ነገር ማለት እዩ። ሕጂ ይርእዮ ኣለኹ ናትኪ ምንቅስቃስ ናትኪ። እስከ ብዛዕባኡ ዕልና፣ ብዛዕባ ኣብ ኣሜሪካ ጀሚርክዮ ዘለኺ ስራሕቲ። እዋ፣ ሕጂ ጀሚረዮ ዘለኹ ሓቅኻ ብዙሕ ጠፊኤ ነይረ፣ ብዝተፈላለየ ፐርሰናል ሪዝናት ነይርኒ። ጠፊኤ ነይረ። ማለት ካብቲ ሞያ፣ ኦፍ ኮርስ፣ ካብ ዓዲ ካብ ዝወፅእ እንድየ ጠፊኤ። ኣብቲ ሶሻል ሜድያ ከዓ ብዙሕ ኣክቲቭ ኣይኮንኩን። ማለት ደሓን እየ። እዚ ናይ ፌስቡክ፣ እዚ ናይ ሶሻል ሜድያ ብዙሕ ተጠቃሚት ዳርጋ ኣይኮንኩን እየ ዝብል። በዛ ኣጋጣሚ ነቶም ብፌስቡክ ገለመለ ዝፅሕፉለይ ሰባት ከማን ሶሪ፣ ክምልሰልኩም ስለ ዘይደሊ ዘይኮነስ፣ ኣብፅሓለይ መልእኽቲ ኣብፅሓ ወይ ክምልስ ስለ ዘይደሊ ዘይኮነ ኣክቲቭ ኣይኮንኩን። ብዙሕ ንፍዕቲ ተጠቃሚት ናይ ሶሻል ሜድያስ ኣይኮንኩን ኩሉ ግዜ። ሕጂ ግን እዚ ዝጅምሮ ዘለኹ ስራሕ እውን ምስኡ ዝተሓሓዝ ስለ ዝኾነ፣ እቲ ዓለም እውን በቃ ናብቲ ሶሻል ሜድያ እንድሕር ዘይተሓወስካዮስ ዳርጋ ናብቲ ምንባር ኣይተሓወስካን እዩ ዘስምዕ ዘሎ መስለኒ። ስለዚ እየ ዝምለስ ዘለኹ ማለት እዩ ብስራሐይ ምኽንያት። እወ፣ እንታይ እዩ እቲ ስራሕ ሕጂ ሒዝክልና መፂእኺ ዘለኺ? ሕጂ እዚ ጀሚረዮ ዘለኹ ወርቂ። ወርቂ? ወርቂ፣ ክዳውንቲ፣ ብዙሕ መደብ እውን ኣለኒ ካልእ ሕጂ ዝገብሮ። ሶፋር ግን ናይ ሓደ ሓደ ናይ ክዳውንቲ ቀንዲ ግን እቲ ወርቂ፣ እዚ ናይ ሓበሻና እዚ ወርቂ እዚ ገይረ ከማን ኣለኹ ነንእሽተይ ይረኣየካ እንተሎ። ብጣዕሚ እየ ዝፈትዎ። ወርቂ ስለ ዝኾነ ጥራሕ ዘይኮነ፣ እዚ ዲዛይን ናይ ዓድና ብጣዕሚ፣ ብጣዕሚ እየ ዝፈትዎ ኣነ። ኣዝዩ ፍሉይ፣ ኣብ ዝኾነ ከድካስ ፍሉይ እዩ። ዝኾነ ሰብ እውይ ክትፅብቕ እዩ ዝብሎ፣ ብፍላይ ካልእ ሰብ፣ ካልኦት ዓሌት። ንሕና ግን ከምዚ ናትና ስለ ዝኾነ ይመስለኒ ገለ ብዙሕ ኣይንጥቀመሉን ኢና። ካባይ ጀሚርካሲ ብዙሕ ተሽሙ ይንገብሮን ኢና። ኣብ ሳንዱቕ ኢና ነቐምጦ፣ ውራያት ክህልወና ከሎ ምሻሎ። ኣጋጣሚ ጥምቀት፣ መርዓ ገለ መለ ክመፅእ ከሎ ኢና ንጥቀመሉ። ሕጂ ኣነ ኩሉ ግዜ ስለ ዝፈትዎ ነቲ ዲዛይናትናስ እንታይ ኮይኑ ንሕናስ ካብ ካልእ ናይ ካልኦት ዓሌት ገዚእና ካልእ ዲዛይን ንጥቀምሲ፣ መዓልታዊሲ ኩልና ኣዋልድስ ንፈቱ ኢና፣ ናይ እዝኒ ናይ ክሳድ ንገብር ኢና፣ ግን እቲ ናትና ንምንታይ ኢና ዘይንገብሮ? ሕጂ ከምኡ ንክንገብሮ ከዓ ኣደይ ወይ ዓባየይ ኣይኮናን ክቕይርኦ፣ ኣነ ማለት ኣነ ክገብሮ ኣለኒ። እቲ ዝነኣሸ ከዓ እንዳቀየሮ እንዳቀየሮ ክመፅእ፣ ካባና ሓሊፉ ከዓስ እቲ ካልእ ህዝቢ ዋላ ክለምዶ፣ እቲ ካልእ ዓሌት ዋላ ክፈልጦ ክነላልዮ፣ ግን ንሕና መጀመርያ ክንገብሮ ኣለና። ንሕና መጀመርያ ክንፈትዎ ኣለና። ኣብ ተፈላለየ ኣጋጣሚ ክንገብሮ ኣለና። ገጅፍ እንዲሞ ኮይኑ ገለ ንብል፣ ግን ገጀፍቲ ናይ እዝኒ፣ ገጀፍቲ ናይ ክሳድ ገዚእና ናይ ካልእ ዲዛይናት ግን ንገብር ኢና። ግን ስለ ዘይለመድናዮ ጥራይ። ስለዚ ኣነ ከም ፍረ ሰውራ ብጣዕሚ ስለ ዝፈትዎ፣ ብጣዕሚ ናይ እቲ ዲዛይናትና ፍቕሪ ስለ ዘለኒ እና ክንገብሮ ኣለና፣ ፅቡቕ ስለ ዝኾነ ኣብ ተፈላለየ ኣጋጣሚ ንምንታይ ዘይንገብሮ ኢለ ክገብሮ ጀሚረ ኣነ ንባዕለይ። ኣብ ሰባት ሽዑ ፅቡቕ ክሳይ ምስ ረኸብኩሉ ከዓ፣ ኦኬ፣ ኣነ እንድሕር ገይረዮ፣ ኣነ እንድሕር ፈትየዮ ነቲ ናተይ ንብረት ሲ፣ እቲ ካልእ ዓሌት ከዓ ክፈትዎ እዩ። ኣነ እንድሕር ዓቢጠዮ ግን እቲ ካልእ ሰብ እውን ክሪኦ ዕድል ኣይረክብን እዩ። ስለዚ ኩላትና፣ ኣነ በይነይ ዘይኮንኩ፣ ኩላተን ኣሕዋተይ፣ ኩላትና ኮይናስ ክንገብሮ ኣለና። ኣብ ተፈላለየ ኣጋጣሚ ግድን ኣይኮናን ክንፅበየሉ መዓልቲ። ከም ታራ ናይ ክስታይ። ከም፣ ያ፣ ምሳኺ ኣለኹ። ከም ልሙድ፣ ከምቲ ዝበልክዮ፣ ምስ ዙርያ ጥራይ ንክዶና ዓይነት ኢና ንገብሮ። እወ፣ ምስ ዙርያ ኣዝዩ ፅቡቕ እዩ፣ ኣዝዩ እዩ ፅቡቕ ምስኡ ክንገብሮ። ግን ምስኡ ጥራይ ተሓፂሩ ክተርፍ የብሉ ይብል ኣነ። ከምኡ ከም ደይ ምዃኑ ሲ፣ ኣባኺ ኣብዚ ስእልታት ዝዝርግሕዮ፣ ኣብዚ ክዝርግሖ እየ፣ ኣባኺ ይሪኦ ኣለኹ። ክፅብቕ መዓት ማለት ሲ፣ ምስቲ ዘሎ ሞደርን ሲ፣ ምስኡ ሓዊስካ ክትገብሮ መዓልታዊ ኣብ ስራሕካ ክትገብሮ ትኽእል፣ ኣብ ቤት ትምህርትኻ ምስ ክዳውንትኻ ሲ፣ ከያዳይ ወርቂ ሲ፣ ከም ልምዲ ከምቲ ዝፀንሐ፣ ኣብ ፍሉይ መዓልታት ዝኽደን ተለምዶ እዩ ፀኒሑ። ሕጂ ግን እስኺ ዝምፂኽዮ ዘለኺ ሓድሽ ስራሕ ወይ ከዓ ንሓድሽ ተመክሮ ኣብ መዓልታዊ ህይወተን እተን ኣሕዋትናስ ክጥቀማሉ እዩ እቲ ሓሳብ ናትኪ። እወ፣ ንሕና እቲ ንብረትና ክንጥቀመሉ ኩላትና ማለት እዩ። ራሔና። ሃሎ ሓባይብና፣ ጽቡቅ ክትህልው ተስፋ ይገብር። መእተዊየይ ምኽንያት ክልተ ነገር እዩ። ሓደ ናይ ሓጎስ እዩ። እቲ ተሓጎስኩ ከዓኒ ናይ ኤርምያስ ዝወሰድኩሞ ባዕልኹም ተበግሶ ንኤርምያስ ክሕገዝ ኣለዎ ምስ በልኩም፣ ንሕና ከዓኒ እቲ ጎፋውንድ ጌርናልኩም ማለት እዩ። ናቱ እየ ክሕብረኩም። ቁጽሪ ክልተ፣ ብዶላር መሲልኩም ብኮሮና፣ ብኮሮና መሲልኩም ብዶላር ከምዚ ዓይነት ናይ ሓበሬታ ጌጋ ኣሎ። ብኮሮና እዩ ዘሎ እቲ ጎፋውንድ ወፂኡ። ስለዚ 10 ዶላር ክንደይ ኮሮና እዩ ኢልኩም ቸክ ጌርኩም ብዶላር ካብ ኣካውንትኩም ክትወስዱ እያ፣ ብኮሮና ከዓ ትኸፍልዎ ማለት እዩ። ናይ ሓበሬታ ጌጋ እዩ። 100 ዶላር ክኸፍል እንድሕር ደልየ 100 ዶላር 1000 ኮሮና ማለት እዩ። 10 ዶላር ተደልየ 100 ኮሮና ማለት እዩ። 50 ፓውንድ ክኸፍል ተደልየ 500 ክሮና ማለት እዩ። ነዚ ቼክ እንዳገበርና ክንጥቀመሉ ንኽእል ኢና ማለት እዩ። ካልኣይ ኣጋጣሚ ምስቶም ኣዕሩኽትና ተራኺብና ጸኒሕና። እዚ ብተናጸል ተነጽሎ ጌርካ ቴሌፎን ንኤርምያስ ምድዋል ብዙሕ ጽቡቕ ኣይኮነን። 10 ናይ ብዙሕ ሰብ ቴሌፎን እንዳተቐበለ ጽቡቕ ክኸውን ስለ ዘይክእል በዚ ጎፋውንድ መንገዲ ጌርና ኣለና። ነዚ ጎፋውንድ ኣብኡ ክትከፍሉ እቲ ዝሓሸ እዩ ማለት እዩ። ብድሕሪኡ እቶም ስነ ጥበባውያን ስለ ዘለና ናብኡ ንኤርምያስ ከዓኒ በጋባብ ክበፅሐሉ ዝኽእል መንገዲ ፈጢርና ነዚ ጎፋውንድ ጌርና ኣለና ማለት እዩ። ካልኣይ ኣብ እስራኤል ይኹን ወይ ከዓ ኣብ ስዊዘርላንድ እንድሕር ክትህብዎ ትደልዩ ኮንኩም ምስቲ ናይቲ ኩነታት ናይ ዓድኹም ናይ ኣካውንት ጸገም ዘለኩም ሰባት ከዓኒ ንዓና ተረኺብኩምና ብኣና መንገዲ ወይ ካልኦት ብድሕሪ ዘለዉ ስነ ጥበባውያን ኣለዉ። በዚ መንገዲ ነቲ ክስታይ ክንፈትሖ ንኽእል ኢና ማለት እየ። ስለዚ ብጣዕሚ እየ ተሓጒሰ፣ ይቐንየለይ። ኩሉ ሻዕ እዚ ስነ ጥበባዊ ይኹን ኩሉ እቲ ህዝቢ ጸገም ኣብ ዘጓንፎ እቲ ህዝቢ እዩ ዝሕግዞ። ኩሉ ሻዕ ናትና ደገፍቲ ኢኹም። ናይ ዝሓለፉ ናይ ብዙሓት ጎፋውንድ ዝተፈላለዩ ሲቪል ይኹኑ ስነ ጥበባውያን ይኹኑ ትገብሩልና ሓገዝ ብጣዕሚ እየ ዘመስግነኩም። ነዘን ዝበልኩኹም ጥራይ ብጥርኑፍ መንገዲ ክግበር ሓበሬታታት ነቲ ኣብ ጥቓኹም ዘለዉ ሰብ ከዓኒ ሃቡልና። ሓንቲ እታ ኮሮና እያ፣ ብዶላር፣ ብፓውንድ፣ ብኢሮ፣ ብኮሮና እንዳቐየርኩም ክትከፍልዋ እያ። ካልኣይ ከዓኒ እዚ ብዘይ ጥርኑፍ መንገዲ ዝኸይድ ዘሎ ብጎፋውንድ ክኸውን። ሳልሳይ እቲ ንኤርምያስ ደዊልካ ሓደ ገለ ብግሩፕ ናብዚ ጎፋውንድ ተኣትዩ ዝሓሸ እዩ፣ ይርድአኩም እዩ። ንኤርምያስ ክንደይ ሰብ እንዳደወለስ ክንድዚ ክነእትወልካ ሂምቦል ኪድ ከምዚ ጽቡቕ ኣይመጽእን እዩ። ብጎፋውንድ ጌርና ዝተወደበ ክኸውን ምእንታን። ሶ የቐንየልና ሓባይብና። ከምቲ ኩሉ ሻዕ ዝምነየልኩም ጅባኹም ይበርክት፣ ኣካውንትኹም ይሰስን፣ ከምኡውን ጥዕና ይምነየልኩም። ሓውኹም ያሲን ዑመር ዓሊ እየ። ኣብ ዘለኹሞ ሰላምን ጥዕናን ይምነየልኩም። የቐንየለይ። ዘይምህላው ክደይ ዝወፀኒ በሰላ ኣይግድን ኢለ እንዴ ዓለም ተቐይመላ። ብዘይ ምግናን ማለት እዩ፣ ዳርጋ ሰዓት በኺዩ ሽዑ፣ ሰዓት በኺዩ። ስብሒ የብሉን ኣብ ነብሱ። ኤርሚለ ከምዚ ዕሙቕ ዝበለ ኮሜድያን እዩ። ኤርሚለ ብጣዕሚ እዩ ክሕገዝ ዘለዎ። ናትና ቲፎዞ እዮም ንዓና ዘዕብዩና። ንኤርሚለ ጽኑሕ ክትብሎ ብጣዕሚ እዩ። ኣጻብዕቲ ቆራዕራ ሓወየ ሽዑ። ኤርሚለ ሲምቦል ኢለ ጥራይ ክዓጽዋ ዝኽእል። ናይ ብሓቂ ኸኣ ጅግና ኣርቲስት እዩ፣ ክሕገዝ ዘለዎ። ከምዚ ብዙሓት ደፍረየ ስቲል ኣብ ጉዕዞ ደሎ እዩ እሞ ንሓግዞ፣ በቃ ንሓግዞ። ዋላ ሓደ ደጋፊ የብሉን። ኢምፔሮ ክውዕል ኣነ ኤርሚለ ፈጺሙ ኣይወሓጠለይን እዩ። ጥዑይ ርእሲ እዩ ዘለዎ። በቃ ኤርምያስ ብግሪኽ ቋንቋ ሰሓቕ ማለት ከይኮን ምናልባት ክንሓተላ ኢና። ራሔላ። ካልኣይ ሓሳብ ከኣ ንሕና ተጠቂምናሉ፣ ንሕና ኣቢልናዮ ምስ ካልእ ከኣ ክነፋልጦ ምሻሎ። ቦርሳ፣ ጫማ፣ ክዳን ምሻሎ፣ ከም ኩሉ ኣብ ዓለም ዝፍለጥ ነገራት ካልኦት ኣዋልድ፣ ካልኦት ዓሌት፣ ካልኦት ጸዓዱ ድየን ካልኦት ጸለምቲ ንዓና ርእየንስ ነዚ ናትና ዲዛይን ክገብሩ። ክፈትዎ እሞ ከነፍልጦ፣ ነቲ ባህልና ናብ ዓለም ንኸነፍልጦ እዩ ናተይ ዓላማ። ብኸማይ እየ ተስእየ ዘለኹ ኣብ ትሕቲ ኣምላኽ። ምስ ናይ ኩለን ኣሕዋተይ ሓገዝ ማለት እዩ። ኩላትና እንድሕር ኣብ ገገዛና ዘሎ ውፂና እንዳገበርናዮ ኣርኢናዮ ኣድቨርታይዝ ንገብር ኣለና ማለት እዩ ነቲ ንብረትና። ባህሊ እዩ። ንሕና ጥራይ ካብኦም ጥራይ ኩሉ ሻዕ ካብ ንገዝእሲ ንሕና ኸኣ ጽቡቕ ነገር እንድሕር ኣለናስ ክነህቦም ኣለና፣ ክነፋልጦም ኣለና ነቶም ካልኦት። ኣብ ሰዓት እዚ ብዙሕ ሰብ እዩ ብስደት ዘሎ፣ ብዙሕ። ስለዚ ኣብ ዘለናዮ ከባቢ እንድሕር ደኣ ነዚ ናትና ባህሊ ኣንጸባሪቕና ኣርኢናዮ፣ ኩሉ ሻዕ ተቐባላይ ምዃን ጽቡቕ እዩ፣ ሰማዓይ ምዃን፣ ወሳዳይ ምዃን ኣዝዩ ጽቡቕ ነገር እዩ። ጽቡቕ ነገር ተለካ ኸኣ ወሃባይ እውን ክትከውን ኣለካ። ብትኽክል። ስለዚ እዚ ናትና ዲዛይናት ናይ ብሓቂ ዝብለካ ቅጫ ሓወይ ምስ ካልኦት ዕድል ተተረኺቡ ኣምላኽ ይሓግዘኒ ማለት እንድሕር ደኣ ጽቡቕ ጌርና ሒዝናዮ ምስ ካልእ ዲዛይናት ተወዳዲሩስ፣ ከም ዘይሰንፍ ብጣዕሚ ኣዝዩ ጽቡቕ ዲዛይናት ከም ዘለና እየ ዝኣምን። በዚ ኣጋጣሚ ንኩሉ ሰብ ከዓኒ፣ ንኩለን ኣሕዋተይ ከዓ ክገብርኦ። ኣብዚ ዝገበርናዮ ግዜስ ንደፍኦ ኢና ዘለና ንላዕሊ ነቲ ንብረትና። ድሕሪ ዓፂናዮ ግን ተዓፂኡ እዩ ክተርፍ ማለት እዩ። ሕጂ ፅቡቕ፣ ናይ ብሓቂ ከም ሓላሚት ኢኺ፣ ናይ ብሓቂ ትሓልሚ፣ ንዝሓለምኪ ኢኻ ዘይትድቅሲ ምዃንኪ ስለ ዝፈልጥ ኣነ፣ እዚ ትሓስብዮ ዘለኺ እውን ቀሊል እዩ። ማለት ኩሉ ሰብ ኣለዎ ኣብ ገዝኡ፣ ከውፅኦ ጥራይ ኣለዎ። ኣውፂኡ ሲ ክጥቀመሉ ኣለዎ። ናብ ካልእ ተሸጥናዮ ኢኻ ረቢሕና ንበሃል። እቲ ሓሳብና ሲ ከምቲ ንዓና እዚ ክዳውንቶም ሲ ተኸዲኖም እዮም ኣኽዲኖምና ንዓና። ሶ ንሕና ከዓ ክነኽድኖም ኣለና። ነቲ ንብረትና ጽቡቕ እዩ ከዓ ዝግብኦ እዩ። ተዓፊኑ ክተርፍ የብሉ። ብትኽክል። ጽቡቕ ነገር ብዙሕ ኣዝዩ ሕጂ ብዛዕባኡ ብዛዕባ ወርቂ ጥራይ ስለ ንዛረብ ዘለና እምበር ብዙሕ ነገር ኣለና። ኣነ ብፍላይ ዝፈትዎ ናትና ነገር እሞ ኣብ ካልእ ከይዱ እውን ክፍቶ ከም ዝኽእል ዝኣምነሉ ነገራት ኣለና ብዙሕ። ከም በዓል ክዳን ሓበሻ ሕጂ ክዳውንትና ሲ እንድሕር ደኣኒ ጽቡቕ ጌርና ደፊእናዮ ብጣዕሚ ጽቡቕ ንሱ ናይ ምኻድ ክስታይ ኣለዎ። ብዙሕ ነገር ኣለና እሞ። ናይ ብሓቂ ዝድገፍን ጽቡቕ ሓሳብን እዩ። ኣብ ምንታይ እዩ ሰብ ክረኽበኪ? ንኣብነት ሲ ናይ ወርቂ ኩነታት መብዛሕትኡ ግዜ ካብ ዱባይ እዩ ሰብ ጠሊቡ ዘምፅእ፣ ወይ ካብ ኢትዮጵያ ወይ ካብ ኤርትራ እዩ ሰብ ዘምፅእ። ብሰብ እንዳገበረ ከምዚታት እዩ ዘምፅእ ፀኒሑ። መርዓ ክገብሩ ከለዉ፣ ሕፀ ክገብሩ ከለዉ፣ ጥምቀት ክገብሩ ከለዉ፣ ነዚ ኩሉ። ሕጂ ግን ኣቕሊልክዮ ኢኺ ትመስሊ ዘለኺ ፍረሓፍተይ። ኦንላይን ዲኺ ትሸጥዮ ዘለኺ? ከመይ እዩ እቲ ሰብ ክረኽቦ? እወ፣ ሕጂ እቲ ወርቂ፣ ኩሉ እዚ ክዳውንቲ ዋላ ዝብለካ ዘለኹ ብግቡእ ኣድቨርታይዝ ኣገበርናሉ ዘለና ናይ ክዳውንቲ እኳ ከም በዓል ድሪዓ፣ ሕጂ እውን ሽፎናት ኣለና፣ ሕጂ እውን ክዳን ሓበሻ ኣለና። ብወርቂ ኢና ጀሚርና እምበር ክንቅጽሎ ኢና። እቲ ከመይ ሰብ ክረኽበኪ ዝብል ሕቶኻ፣ ንግዚኡ ብኢንስታግራም ኢና ንገብሮ ዘለና። ብኢንስታግራም ወይ ሞስት ብኢንስታግራም፣ ብፌስቡክ እውን ክንቕበል ኢና፣ ግን ብኢንስታግራም ዝሓሸ ኮይኑ ስለ ዝረኸብናዮ ነቲ ብዙሕ ማርኬት ንምግባር ገለ ብኢንስታግራም ጀሚርና ኣለና። ብኡ ኮንታክት ይገብሩና። ኣቐዲሞም እንድሕር ተሰማሚዕኻ ማለት እዩ፣ ክገዝእ እንድሕር ወሲኑ ሰብ ኣቐዲሙ ይሰደልካ እቲ ገንዘብ፣ ደን ንስኻ ከዓ እተን ንብረቱ ትሰደሉ። ብውሑስ መንገዲ እዩ ዝስደድ። ኦፍ ኮርስ። ጽቡቕ። ናይ ኩሉ ነገር ውሑስ እዩ፣ ወላ ሓንቲ ተሽሙ ኣይኮነን እዚ። ናይ ብሓቂ ጽቡቕ እዩ፣ ምኽንያቱ መብዛሕትኡ ግዜ ናይ እምነት ጉዳይ እዚ ናይ ኦንላይን ጉዳይ። እወ። ግን ፍረ ሰውራ ስለ ዝኾንኪ፣ ፍረ ሰውራ ማለት ከዓ ኤርትራ ማለት እዩ። ኩሉ ሰብ መን ኢኺ ስለ ዝፈልጠኪ፣ ንዓኺ ቀጥታ ክረኽበኪ ተኣማሚኑ ውሕስነት ኣለዎ ማለት እዩ። ካብ ሕጂ ንኔው ኩላትኩም ኣብዚ ትዕዘቡና ንዓና ናይ ፍረ ሰውራ ኣብዚ ክንፅሕፈልኩም ኢና። እቲ ናታ ትጥቀመሉ ኣድራሻ ብኡ መንገዲ ንኣሕዋትኩም፣ ነንስትኹም፣ ነዝማድኩም፣ ንኩሉ ሰብ ክትገዝኡ ካብ ፍረ ሰውራ ከዓ በዚ ኣጋጣሚ ኣነ ይዕድመኩም ማለት እየ። ስለዚ እዚ ናይ ኦንላይን ሙሉእ ብሙሉእ ናብዚ ቢዝነስ ሕጂ ጀሚርክዮ ዘለኺ ጀሚሩ ኣሎ፣ ክቕፅል ምዃኑ ከምቲ ዘዕለልናዮ ንስኺ ናይ ሕልሚ ሰብ ስለ ዝኾንኪ ክዓቢ እዩ። ዓብዩ ከዓኒ ውፅኢታዊ ከም ዝኸውን ይተኣማመን እየ ንዓኺ ስለ ዝኣምነኪ ኣነ ማለት እዩ። ኣብ ትሕቲ ፈጣሪ፣ ኣብ ትሕቲ ፈጣሪ ቅጫ ሓቡ። ፊፊ ጀዋለሪ፣ እታ ኣብ ጥበብ ሃገርና ኣሰር ኣጻብዓ ዘንበረት ፍረ ሰውራ ፍስሃየ ብሓድሽ ስራሕ ኣብ ሓድሽ ቢዝነስ ዳግማይ ከም ተመልሰት ክነበስር ንደሊ። ፊፊ ጀዋለሪ ንወለድኹም፣ ኣሓትኩም፣ ነንስትኹም፣ ደቅኹም ብዝተፈላለየ ቅዲ ዝመረጽኩሞ ዲዛይን ከም ቃሕታኹም ክተቕርብ ከም ትኽእል ነበስር። መዓስ እዚ ጥራይ፣ ባህላዊ ኣልባሳት ሺፎን ዙርያ እውን ኣለኩም። ንዝያዳ ሓበሬታ ኣብ ኢንስታግራም ፊፊ ጀዋለሪ ከምኡ እውን ኣብ ፌስቡክ ኣካውንት ፍረ ሰውራ ፍስሃየ ብምባል ተወከሱና። ፊፊ ጀዋለሪ፣ ነጸብራቕ ባህልና ብዘመናዊ ቅዲ። ፊፊ ጀዋለሪ። እነሆ ብስራት ነንበብቲ መጽሓፍ፣ ሓዳሽ ናይ ትግርኛ መጽሓፍ፣ ወጽዓ እታ ህጻን። ኣብ ሓቀኛ ዛንታ ዝተመርኮሰት መሃሪትን ኣዘናግዒትን መጽሓፍ፣ ወጽዓ እታ ህጻን። ኣብ ንኡስ ዕድሚኣ ምስ ከቢድ ፈተነ ህይወት ዝገጠመት ህጻን ሲናይ ተኽለማርያም፣ ሕንቅል ሕንቅሊተይ ህይወት መንእሰይ ፍስሃን ነዊሕ ዓመታት ዝወሰደ ዘይተፈትሐ ግድል መሳጢ ብዝኾነ ኣገባብ ተወቂሩ ክኢላታት ኣሳቲፉን ኣብ መጽሓፍ ወጽዓ እታ ህጻን ተጻሒፉ። ፍቕሪ ንጽህኒ ክስዕሮ፣ ስስዐ ብዕልና ክርታዕ፣ ስደትን መከርኡን ህይወት ምስ ከቢድ ፈተንኡን ኣብ ዓወት ንምብጻሕ ዝሓለፈ ጻዕርን እትሕብር ሓዳስ መጽሓፍ ወጽዓ እታ ህጻን ድሮ ተዘርጊሓ ኣላ። ዝተፈላለየ ጉዕዞ ደቂ ሰባት ኣብዛ መጽሓፍ ክትረኽብዎ እዮም። በቲ ቅድሚ ሕጂ ዝተፈላለየ መሃሪ ጽሑፋት ኣብ ጋዜጣ ብምምራቕ እንፈልጦ ንመጽሓፍ ተመርዓውኒ እባ፣ ዛንታ ሄለንን ካልኦትን ዝደረሰ ጸጋብርሃን ጎይትኦም ተጻሒፋ ኣብ ሃገረ ሸወደን ተሓቲማ ተዘርጊሓ ኣላ። ኣብ ሓቀኛ ዛንታ ዝተመርኮሰ መጽሓፍ ወጽዓ እታ ህጻን ከም ህያብ ሓድሽ ዓመትን በዓል ልደትን ነዛ መጽሓፍ ወነንትን ኣስተማቐርትን ናብ ካልኦት ከም ህያብ ክትካፍልዋ ነዛ መጽሓፍ ንውናን በዚ ዝስዕብ ኣድራሻ ተወከሱና። ኣብ ሓቀኛ ዛንታ ዝተመርኮሰት መጽሓፍ ወጽዓ እታ ህጻን እንሆ ተዘርጊሓ ኣላ። ክሳብ ሕጂ ከመይ ይኸይድልኪ ኣሎ እዚ ጀሚርክዮ ዘለኺ? ሓጊዝኪ ዶ እቲ ናይ ስነ ጥበብ ዝጸንሐ ሽም ኣብዚ? ብጣዕሚ ይገርመካ እዩ፣ ጽቡቕ እያ፣ ኣምላኽ ይመስገን። ይጠቕመካ እዩ ሽም ከምዚ ዝብለካ። ኣነሲ ከምዚ ክንብሎ ዝጸናሕና ዋላ እስኻ ዝበልካዮስ ነዊሕ እየ ጠፊኤ፣ ኣብ ክንደይ ኣብ ዳርጋ 12 ዓመት 11 ዓመት እየ ብዝኾነ ዓይነት ናብ ፓብሊክ ዝምለስ ዘለኹ። ብጣዕሚ ጽቡቕ ሳፖርት፣ ብጣዕሚ ጽቡቕ ፍቕሪ እየ ዝርኢ ዘለኹ ካብ ህዝበይ። በዚ ኣጋጣሚ እዚ ብጣዕሚ የመስግን ንኹላቶም፣ ክምልሰሎም ዋላ ኣይክእልኒ ጃሎ ምስ ኩሉ ኩነታት፣ ግን ብጣዕሚ ንኹሎም ፍቕሪ ዘርእዩኒ ዘለዉ ብጣዕሚ እየ ዘመስግን። ብጣዕሚ ሳፖርት ይግበር ኣለኹ፣ ጽቡቕ ይኸይድ ኣሎ፣ እግዚኣብሔር ይመስገን። ጽቡቕ ኣሎ፣ ስጋዕ ሕጂ ጽቡቕ ኣሎ፣ ካብቲ ዝተጸበኽዎ ንላዕሊ ጽቡቕ ከማን ሓቂ ዘረባ። ንሕና እውን ከምኡ ኢና ንጽበ። ናይ ግድን ከዓ ጽቡቅ ከም ዝኸውን ይተኣማመን እየ ኣነ ብኣኺ ስለ ዝኾንኩ ማለት እዩ። እንታይ ክኣቱ ደልየ፣ ናብ ስነ ጥበብ ከ እንታይ ኣለኪ ሕጂ ሓሳብ ናይ ስነ ጥበብ? ናይ ስነ ጥበብ ከምቲ ዝበልናዮ ዓንተወይ መጀመርያ እቲ ፍቕሪ ኣብ ቦትኡ እዩ ዘሎ። ተረዲኻኒ? ዋላ ሓንቲ ምሳኻ ዝተፈጠረ ነገር ቆሪፅካ ክትደርብዮ ኣይትኽእልን ኢኻ። ዋላ ምሻሎ ብዝኾነ ነገር ክትልውጦ ዘይትኽእል ነገር እዩ። ተፈጥሮ ኣብ ፀኒሕካ ዝለመድካዮ ነገራት እንተኮይኑ ክትገድፎ ቀሊል እዩ። ምሳኻ እንድሕር ተፈጢሩ ክትገድፎ ከቢድ እዩ። ሕጂ ኣነ ስነ ጥበብ መዓስ ከምዚ ፅባሕ ከምዚ ድሕሪ ወርሒ ከምዚ እየ ዘይብለካ እምበር እቲ ፍቕሪ ኣብ ቦትኡ ኣሎ። ንሓደ ተፍቅሮ ነገር ከዓ ገዲፍካ ክትገድፎ ከቢድ ስለ ዝኾነ መዓስ ብኸመይ ይመፅእ ተቐዳዲመ ፕሮሚስ ክኣቱ ኣይክእልን እየ። ሕጂ ብፍላይ ብዙሕ ሓሳባት ስለ ዘለኒ ቁሩብ ኣብዚ ዓዲ ከዓ ናብራ ከቢድ እዩ፣ ተረዲኻኒ? ብዙሕ ነገራት ወጣጢ ስለ ዘለኒ ከምዚኣ ከምዚኣ ኢለ ቃል ክኣቱ ኣይደልን እየ። እንድሕር ከም ገለ ዘይገበርክዋ ከዓ ከይሕሱ ምእንቲ። ግን እቲ ፍቕሪ ኣብ ቦትኡ ኣሎ። ንተፍቅሮ ነገር ገዲፍካ ስለ ዘይግደፍ መዓስን ብኸመይን ይመፅእ ጥራይ እዩ እቲ ሕቶ። እቲ ሕቶ። ያ፣ ኣለኒ ፍቕሪ ናይ ስርሐይ። ኣነ ግን እንታይ ዝሓስብ፣ ካብዚ ሎማዓንቲ እዚ ኢንተርቪው ምስ ረኣዩ ብምልኦም እቶም ናይ ቀደም ምሳና ዝሰርሑ ነበሩ፣ ምሳኺ ዝሰርሑ ነበሩ፣ ንሳቶም ግጥሚ፣ ዜማ ባዕሎም ሎሚ ቀሊል ኮይኑ እዩ፣ ከምቲ ትፈልጥዮ ኣብቲ ከባቢ። ናይ ብሓቂ ንሱ ደኣ ቅጫ ሓወይ ክገርመካ፣ ማለት መጀመርያ ዓመታት እየ መሳርሕቲ ስኢነ ነይረ እምበር ኣብዚ ሰዓት እዚ ብጣዕሚ ኣምላኽ ይመስገን ብጣዕሚ ብዙሓት በዛ ኣጋጣሚ ከማን ከመስግኖም ፈቱ። እንታይ ኮንኪ ንዒ ግጥሚ ክንበኪ ዜማ ብዙሕ ሰብ ዝሓተኒ ብዙሕ መሳርሕትን ኣለዉ። ኣነ ግን ከምዚ ክህብ ከለኹ ንሓደ ነገር ኩሉ ነገር እየ ዝህቦ ምሻለካ። ቀደም ሕጂ ንኣብነት ኣብ ኣስመራስ ኩላ ህይወተይ ካብታ መጀመርያ ስጋዕ መወዳእታስ ስነ ጥበብ ጥራይ እያ ነይራ። ሕጂ ከዓ ሓደ ሓደ ነገራት ምሻሉ ንኣብነት ስራሕ ጀሚረ ኣለኹ፣ ቅድሚኡ ካልእ ስራሕ ነይሩኒ፣ ገለገለ ንሱታት ስለ ዝውጥጠካ እምበር መሳርሕትስ ኣይተሳእነን ሓቂ ዘረባ ሕጂ ብዛ ሰዓት እዚኣ ማለት እዩ። ግን እቲ ጀመርክዎ ነገር ከዓ ኣጓጉል ክገድፎ ከዓ ፅቡቅ ኣይመፅእን እዩ። ኣይተድምዕን ኢኻ፣ ኣብቲ ተድምዕ ኣብቲ ተድምዕ ኢኻ ትኾን። ነቲ ዝሓዝክዎ ነገር ከብስል ስለ ዝደለኹ እየ እምበር ከም ዝበልካዮ መሳርሕትናስ ኣይጭክኑልናን እዮም። ሕጂ ብፍላይ ከም ትገብርዮ ከዓ ስለ ንኣምን፣ ሎሚ ከዓ ቀሊል ኮይኑ እቲ ድምፂ ኣጽኒዕኺ ሓንሳእ ምስዚ ዘለኽዮ ተሰዲድክሎም፣ ንሶም ኩሉ ወዲኦም ክሰዱ እዮም። ነቲ ናይ ቪድዮ ክሊፕ ምግባር እዩ። እቲ ድራማ እኮ ብዙሕ ኤነርጂ ስለ ዘድልዮ፣ እሱታት ምስ ግዜ ደሓር ዝመጽእ። እቲ ናይ ደርፊ ነገር ግን ቅልል ዝበለ። ይገርመካ፣ ድራማ እየ ከዓ ኣነ ሞር ናፊቐዮ ዘለኹ። ከቢድ ድዩ ዘሎ ድራማ ምስራሕ? ድራማ እወ፣ ድራማ ከቢድ እዩ፣ ከቢድ እዩ። ንምንታይ እዩ፣ በቃ በል ደሓን። ንምንታይ እዩ ከቢድ ገይርዎ? እቲ ብኣካል ክትራኸብ ኣለካ። I know, I know። ብለካ እየ ዘለኹ፣ I know። ብዙሓት ሰባት እዩ። ግን ብጣዕሚ በዛ ኣጋጣሚ ፊልም ምስራሕ፣ ደርፊ እውን ናፍቖ እንዴ፣ ግን ፊልም ምስራሕ ብጣዕሚ እየ ናፊቐ ዘለኹ። ከምዚ ካሜራ ገለ እንተርእየስ ስምዒት። ኣነ ከዓ ንዓኺ እየ ናፊቐኪ ዘለኹ። ስለዚ ሲ፣ ክንሰርሕ ኢና ኣሳቢብና ማለት እዩ። ዋላ ክንሰርሕ ኢና። ሄሊኮፕተር እየ ክሰደልኪ እየ ናብኡ። ሄሊኮፕተር እያ ኣላ። ጽቡቕ ነይሩ፣ እስከ ጽቡቕ ነይሩ፣ ከምኡ ግበር ቅጫ ሓወይ። ናብ መደምደምታ ዕላልና እዩ። በዚ ኣጋጣሚ ንብምልኦም ከምቲ ትማሊ ኣብ ጎንኺ ዝነበሩ፣ ዝፈትዉኺ፣ ዘድንቑኺ፣ ሎሚ ከዓኒ ናይ ኩላትና መርኣያ ንባህልና፣ ባህሊ ትብል ቃል ፍረ ሰውራ ኮይኑ ኣሎ ማለት እዩ። ኦንላይን ኩሉ ሰብ ዝበዝሐ ክገርመኪ ተጠቃሚ ኣብዚ ናይ ኦንላይን ካልኦት ዜጋታት ዝጥቀሙልና ንዓና ንኤርትራውያን እዮም። ኣብ ኩሉ ገዛእቲ ስለ ዝኾንና፣ ሕጂ ግን ብምሉእ ሓይልና ኣብ ሽፎን ዙርያ፣ ከምኡ እውን ወርቂ፣ ጽባቐ ዘለዎ ብምሉእ ፍረ ሰውራ ንዓኣ ዝመስል ስለ ኣዳልያ ዘላ፣ በዛ ኣድራሻ ብኡ ረኺብኩም ክትገዝኡ በዚ ኣጋጣሚ ኣነ ይምሕጸነኩም ማለት እዩ። ፍረ ሓፍተይ፣ እንታይ ክሓተኪ ናብ መወዳእታ፣ ኣነ ጥራይ ኣይኮንኩን ዝናፍቐኪ፣ ማለት ስምዒተይ ሓቢኤ እየ ዘዕልል ዘለኹ። ዝረኣየኒ ነገር ብዙሕ ኣሎ። ትማሊ ዘሕለፍናዮ፣ እታ ትማሊ ዝነበረት ፍረ ሰውራ ኣላ። ሶ ንብምልኦም ኣበይ ኣላ ፍረ ሰውራ ኢሎም ዝናፍቑ ኩሎም ኣሕዋትና ጀምዓና ኣብ ውሽጢ ዓዲ ዘለዉ ናብ ደገን እንታይ ክትብልዮም ትደሊ? ዕድል ክበኪ ቅድም ንዕኦም። ኩላቶም ናይ ብሓቂ ንኩሉ ሰብ ኣብ ከምቲ ዝበልካዮ ኣብ ከተማ ዘሎ፣ ኣብ ዓዲ ዘሎ፣ በረኻ ዘሎ ንኩሉ ኣምላኽ ኣኻኽቦ ፍጠረልና ሓንቲ መዓልቲ። ኣሜን። ኣነ ብፍላይ ትፈልጥ ኢኻ ኣዝየ ኣዝየ እየ ዝናፍቕ። ካብ ምሕር ምንፋቕ ንኸይዛረብ ንኸይድውል እየ ዝመርጽ፣ ንኸይርኢ ንኸይሰምዕ ደርፍታት ኩሉ ነብሰይ ገቲአ ከም ዝኸይድ ትፈልጥ ኢኻ። ካብ ምሒር ናፍቖት ብጣዕሚ ንዓይ I don't know ስጋብ ሕጂ ዘይለመድክዎ ነገር ተሎ ናፍቖት ናይ መሳርሕተይ ቤተሰበይ እዩ። ኣዝየ ናፋቒት እየ። ናፊቐኩም ኣለኹ ብጣዕሚ። I know ንስኻትኩም ከዓ ናፊቐኩምኒ ኣለኹም፣ ግን ኣምላኽ ሓንቲ መዓልቲ እስከራኽበና እዩ። በብዘለናዮ ጥራይ እግዚኣብሔር ይሓልወና፣ ጥዕና ሃበና። ካብዚ ኩሉ ሕማም ድዩ ኣብዚ ኩሉ ክፉእ ነገር ንሰምዖ ዘለና ከዓኒ ፈጣሪ ሓልወና በብዘለናዮ ክብሎም ይደሊ። ኣሜን። ሓንቲ እንታይ ክሓተኪ ደልየ፣ ብዙሕ ሰብ እቲ ናትና ማሕበራዊ ህይወት፣ እቲ ናይቶም ሽዑ ዝነበርና ኣብኡ፣ ካብቶም ዓበይቲ ክተፅውዕዮም ዝወዓልኪ ክሳብቶም ንሕና ሽዑ ንኣሽቱ ዝነበርና፣ እስከ ንገርዮም ብዛዕባኡ። ከመይ ኢና ንሕና? መሲ ፍቕርና፣ ምትሕልላይና፣ ምርኻብና፣ እሱስ ከመይ እስከ የዕልልለይ። ንሕና ዳ መሳርሕቲ መሓዙት ገለ ኣይኮንናን ነርና፣ ኣሕዋት ኢና። ኣሕዋት ኢና ነርና እየ ዝብል ቅጫ ሓወይ። ኣዝዩ ክቱር ፍቕሪ ነይሩ ሽዑ ግዜ ብፍላይ። ከይተኸፈልና ንሰርሕ ነርና። ሓደ ተልዎ እቲ ሓደ ሻሂ እንዳሰተና ማለት ብጣዕሚ ነዊሕ ርእሱ ዝኸኣለ ገድሊ ኢና ኣሕሊፍና። ስለዚ ኣዝዩ ግን ፍቕሪ ነይርና። ፍቕሪ ከዓ ኩሉ ግዜ ትስዕር እያ። ያ። ናይዚኣ ዘምጻኽያ መወዳእታ ሲ ምስ ስድራ ቤት ዝኸፈልክዮ ዋጋ፣ ንእስነትኪ ከፊልክሉ እዚ ስነ ጥበብ፣ ትምህርቲ ተማሂርክሉ ገለ፣ ብዙሕ ሰብ፣ ብዙሕ ገንዘብ ገለ ንኸምኡ መብዛሕትኡ ኣብቲ ስነ ጥበብ ዘሎ ናይ ጥበብ ሕልሚ ወይ ናይቲ ስነ ጥበብ ተደይ ኮይኑስ ናይ ገንዘብ ናይ ገለ ባህጊ የብሉን። እዚ ኩሉ ጽዒርክሲ ሃፍታም ዶ ኾንኪ ትፈልጢ ኢኺ ሽዑ? እዋይ፣ ትፈልጣ እንዲኻ ሞታ ህይወት። ኣይትህብትምን ኢኻ ምህብታምሲ፣ ግን ትዓግብ ኢኻ። እሱ ኢኻ፣ ንዑ ኢኻ ከዓ ትጎይ። ትዓግብ፣ ብጣዕሚ ንዓግብ ነርና። ኣነ ብውልቀይ ብጣዕሚ ይዓግብ ነይረ። ጁባኻ ተዘይመልአ ወላ፣ ግን እቲ ድሌትካ ስለ ዝነበረ ብጣዕሚ ንዕግበት ኢና ንሰርሕ ነርና ክብል እኽእል። እያ። ዝበዝሐ ሰብ ከምኡ እዩ ዝመስሎ። ምስ ናይ ካልእ ዓለም ስነ ጥበብ ክበሃል ከሎ ምስኡ ስለ ዘወዳድሮ ናቱ ዋጋ ዘይምህላው ትኽፍሊት እዩ ናብ ካልእ ዓውዲ ኣምሪሕኺ ዘለኺ። ሓደ ኣብነት ኢኺ እስኺ። እቶም ዝበዝሑ እውን ብኸምኡ እዮም ጠፊኦም ዘለዉ። ናብ ካልእ፣ እቲ ስነ ጥበብ ክኽፈሉ ስለ ዘይከኣሉ፣ ብስነ ጥበብ ክትክፈል ስለ ዘይተኻእለ እዩ ከምኡ ኮይኑ ዘሎ። ብዝኾነ ፍረ ሓፍተይ፣ ኣነ ካብቲ ብዙሕ ውሑድ ሎማዓንቲ ካልእ መዓልቲ ክነዕልል ኢና። ስክሪን ነዊሕ ስለ ዝጠፋእኺ፣ ናብ ካልእ ዓለም ብዙሕ እውን ስለ ዘድሃብኪ፣ ግዜ እውን ጸቢብ ስለ ዘለኪ እምበር፣ ካልእ መዓልቲ ዓዲመ ነፍሲ ወከፍ ክነድቅቖ ኢና። ኣብ መወዳእታ ክትብልዮ ትደሊ ዘለኪ፣ ክተመስግንዮ፣ ትናፍቕዮ ክትብልዮ ዝደለኺ ዕድል ክበኪ እሞ ናብ መደምደምታ ክንከይድ። በቃ ኣብ መወዳእታ ክብሎ ዝደሊ ቅጫ ሓወይ፣ thank you ንስኻ ኣኽቢርካ ስለ ዝጸዋዕኻኒ ናብዚ። ማለት ነዊሕ ጌርካ ኢኻ ካብ ትጽውዓኒ። ኤሮጳ መጽየ ንገብር ኢልና ቃል ኣትየልካ ነይረ። ኤሮጳ ከምዛ ትሪኣ ኮይና፣ እዛ ዓመት መገሻ የለ ገለ የለ። ብዝኾነ ቴንክ ዩ ብጣዕሚ ንዓኻን ንመሳርሕትኻ ኩሎም ኣብ ስቱድዮ ዘለዉ በዓል ቲጄን ቴንክ ዩ ብለኩም። ካልእ ንኩሎም ፈተውተይን ደገፍተይን ኣበይ ጠፊኣ ኢሎም ዝሻቐሉለይን ኣነ ጽቡቕ ኣለኹ። ኣምላኽ ይመስገን። ብከምዚ ክገልጾ ዝጸናሕኩ ምኽንያታት እየ ጠፊኤ እምበር ብኻልእ ኣይኮነን። ስለዚ የቐንየለይ ስለ ተገዲሶም ዝሓቱለይን ዘጣይቑለይን። ካልእ ኩሎም መሳርሕትና፣ ኩሎም ቤተሰበይ፣ ኩሉ ሰብ ነቲ ዘርኣዩኒ ፍቕሪ ኣብ ህይወተይ ብጣዕሚ ንኹላትኩም ይፈትወኩም እየ። ንኹም የቐንየለይ። ንሕና እውን ነድንቐኪ። ጋዜጠኛ ኸ ከመይ እዩ? ኣኺፈኪ? ጋዜጠኛ ኸ ብጣዕሚ፣ ጋዜጠኛ ኸኒ ናይ ብሓቂ ክልተ ሰለስተ ሞያ ኢለካ ነርካ ቅጫ ሓወይ። ብጣዕሚ እየ ዘድንቐካ በዛ ኣጋጣሚ። ብትገብሮ ነገር ብጣዕሚ ንፉዕ ቅጫ ሓወይ። ከቢድ እዩ፣ ኣነ ስለ ዝፈልጦ እየ። ኣብ ስደት ማዕረ ክንደይ ከቢድ እዩ፣ ከምዚ ንስኻ ትፍትኖ ዘለኻ፣ ተማዊትካ መስዋእቲ ትገብሮ ዘለኻ። ናይ ብሓቂ ቴንክ ዩ። ንስኻ እውን ትገብሮ ቀሊል ኣይኮነን። ንሕና እውን ተሳቐኒ ኢለ እቲ ናይ ክልቴና መዓት መስሓቕ ንዝክሮ ኣሎ ኣነ ንስኽን። እሱ ብዚ ስለ ዘይመፅእ ንኸምኡ እየ ጋዜጠኛ ኢለኪ። ከምቲ ዝበልክዮ ኣነ ካብቲ ኣዝየ ዝናፍቐክን ዝፈትወክን ዘድንቐክን ሓፍተይ፣ መሳርሕተይ፣ መተዓቢተይ ኩሉ ማለት እዩ። ከምቲ ዝተባሃልናዮ ኣብ ስቱድዮ ኮይንና ኣብ ኤሮፓ ናይ ግድን ክትመፅእ እየ ዝፅበ ነይረ እንዳተረኣኣና ክንስሕቕ። እዚ እውን እንሻላ ክመፅእ እሱ እውን ደሓን ክሓልፍ እዩ። ክኸውን እዩ። ክኸውን ከሎ ሽዑ እቲ ካልእ ዕላል እዚ ናይ ብሓቂ ሲሪየስ ጌርና ኢና። ነዊሕ ዕልል ኢና። መስሓቓት ኣሎ። ፍረ ሰውራ ከም ትርእይዋ ዘለኹም ኣዝያ ንፍዕቲ፣ መጠኑ ከዓ መስሓቕን ተፃዋታትን ተዋዛይትን ፍረ ሰውራ ዓለም እያ ማለት እዩ። ብዝኾነ ሓቢብቲ ኩሉ ሰሰናየ እየ ዝምነየልኪ። ቴንክ ዩ ቅጫ ንዓኺ ሓወይ። ዝመስል ህይወት እየ ዝፅበይ ካባኺ። ኣሜን ኣሜን። ቴንክ ዩ ቅጫ እንዳተመነኹ ሓወይ። ቴንክ ዩ። ሰሰናዩ እንዳተመነኹ ዕድሜና ኣኽቢርኪ ምስቲ ክቡር ግዜኺ እቲ ዝሓለፍክዮ ንዓና ክተካፍል ብምምፃእኻ ብሽመይን ብሽም ዓምና ቲጀን ካብ ልቢ እየ ዘመስግነኪ። ሓባይብና ከምዚ ክትርእይዎ ዝፀናሕኩም ፍረ ሰውራ ማለት ፍረ ጥበብ እያ፣ ፍረ ህይወት እያ፣ ፍረ ኩሉ ስለ ዝኾነት ካብ ፍረ ሰውራ ብዙሕ ተማሂርና። እቲ ዝበለትና ከዓኒ ንሕና ደገፍ ኮይንና ካብ ካልኦት ዝጥቀሙልና ንዓና ጓል ዓድና ፍረ ክትጥቀመልና እቲ ምግዛእና ዘይተርፈና እቲ ኩሉ እሳ ዘላቶ ኣብዚ ክንፅሕፈልኩም ኢና። ካብኣ ክንገዝእ ይላበወኩም። ዝመፅእ ጋሻ ካልእ ሒዘ ክሳብ ዝመፀኩም ሰሰናይ ፀፅቡቑ ንፍረ ሰውራ ዝመስል ግዜ ይምነየልኩም። ባይ ሓባይ። ቴንክ ዩ፣ ቴንክ ዩ ቅጫ ሓወይ።